መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓ ንእሽተይ ሓበሬታ ክህበኩም ይደሊ ብዛዕባ እዚ ትኬት ሓድሽ 49 ኦይሮ ትኸፍለሉ። ቅድሚ ሕጂ 9 ኦይሮ ዝነበረ፣ እቲ 9 ኦይሮ ዝነበረ ንሓንቲ ወርሒ እያ ነይራ። ኣብ ዝኾነ ግዜ ዝገዛእኻያ ወርሓዊ ከዓ ክትገዝኣ ትኽእል ነርካ። ሕጂ ግን ቁሩብ ቀይሮሞ ማለት እዩ። ከምቲ ሰሚዕኩሞ ትኾኑ ኸማን ግን ቁሩብ ሓበሬታ ክህበኩም ይደሊ። ኦይ፣ እዚ ደኣኒ ወርሓዊ ክትከፍል ኣለካ። ቀጻሊ ከዓ ካብቲ ኮንቶ ናትካ ባዕሎም እዮም ዝወስዱ። እዚ እዩ እቲ ቅያር ማለት እዩ ናይቲ ሕጊ። እዚ ከዓኒ 49 ኦይሮ ኢሎሞ ዘለዉ ን2 ዓመት እዩ በቂዑ ዘሎ። ድሕሪ 2 ዓመት ከዓ እቲ ፕሮጀክት ክርእይዎ እዮም። በርከት 49 ኦይሮ ሙሉእ ጀርመን ከም ድላይካ ክትከይድ ይፍቀደልካ እዩ። እቲአን ቅልጡፋት ትሬን ኣይፍቀደልካን እዩ። እቲአን ኖርማል ትሬን ጥራይ ዝፍቀደልካ። ከምቲ ትፈልጥዎ እቲኣ ትኬት መዓዝ ከም ዝገዛእኻያ ከዓ ኣገዳሲ ይኮነን። ሎም መዓልቲ ሕጂ ዕለት 5 ኣለና። ሎም እንድሕር ገዚእኻያ ካብ ዕለት 1 ብምልእ እቲኣ ወርሒ እያ ክስታይ ትሰርሕ ማለት እዩ። ናይ ወርሒ 5 እንተኮይና ናይ ወርሒ 5 እያ። እንድሕር ደንጊኻ ገዚእኻያ ከዓኒ ክሳብ እቲ መዓልቲ እቲ ኣይኮነትን ትሰርሕ ማለት እዩ። ናይ ሓንቲ ወርሒ ጥራይ እያ ትሰርሕ ኩሉ ግዜ። ስለዚ እንድሕር ከምኡ ክትገዝኡ ደሊኹም ኣብቲ መጀመርያ ወርሒ ክትገዝኦ ዝበለፀ ማለት እዩ። እቲ ኣገዳሲ ዝኾነ ግን ኦይ፣ እዚ ደኣኒ ወርሓዊ ኣቦኖሞ፣ ከም ኣቦኖሞ እዩ ማለት እዩ። ከምዚ ቀጻሊኦም ካብ ኮንቶ ናተይ ዝወስዱለይ፣ ኣነ ግን ሓንቲ ወርሒ ጥራይ እያ ተድልየኒ ትብሉ ትኾኑ ብዙሓት ናብ ርሑቕ ዓዲ ክትገሹላ ትደልዩ። እዚ ይከኣል እዩ። ከምዚ ሎሚ ትገዝኣ ምሽ ጽንሕ ኢልካ ከዓኒ ንጽብሒት ድዩ ወይ ድሕሪ ክልተ መዓልቲ ከዓኒ ክንዲ ግን ገይረዮ ትብሎም። ኣብ ድላይካ ግዜ ከዓኒ እዚኣ ወርሒ እዚኣ ሽዑ ንዓኣ ጥራይ ትገዝኣ። ድሕሪ 3 ወርሒ ከዓ መሊስካ ናብ ርሑቕ መገሻ እንድሕር ኣለካ፣ ንዓይስ ኣየዋፅኣንን እዩ፣ ስርሐይ ጥቓ እዩ፣ ኩሉ ብዙሕ ኣይንቀሳቐስን እየ ትብል እንድሕር ኮንካ፣ ኣብቲ ዘድልየካ ጥራይ ክትገዝኣ ትኽእል ኢኻ። እቲ መጀመርያ ወርሒ ትገዝኣ ማለት እዩ። ሽዑ ከም ድላይካ ክትጥቀመላ ትኽእል። ስለዚ ስኒ፣ ያ፣ እቲ ካልኩሌት ምግባር እንተጠቕመኒ ድያ ክሳራ ድዩ ወይ ክኸስበሉ ድየ ብባዕልኹም ክትገብርዎ ኢኹም ማለት እዩ። ግን ብሓፂሩ፣ ብዙሓት ሰባት ስለ ክላ እዚ ደኣኒ ወርሓዊ እንድዮም ዝቆርፁልካ፣ እንድሕር ክንዲ ግን ከዓ ክትገብሮ ኣለካ ዶ ገለ ኢሎም፣ ግን ፀገም የብሉን። ግን መዓስ ኢኹም እባ ክንዲ ግን ክትገብርዎ ከዓ ነናቶም ኣብ በብዓይነቱ ቦታ እንዲኻ ክትገዝኦ ትኽእል፣ ኣብኡ ክትሓቱ ኣለኩም። ቅድሚ ምግዛእኹም እቲኣ ኮንትራት፣ እቲኣ ትኬት ኣብኡ ክትሓቱ ኣለኩም። ዲጂታል ኣሎ ወይ ድማ ብፖስጣ ከማን ክሰዱልኩም ይኽእሉ እዮም። ብፖስጣ እንድሕር ደሊኹም፣ እሱ ግን ክሳብ መወዳእታ እዚ ዓመት ይመስለኒ ከምቲ ዘንበብክዎ፣ ዝመፅእ ዘሎ ዓመት ኩሉ ዲጂታል እዮም ክገብርዎ ዝደልዩ። ኣብ መወዳእታ ከዓ እንታይ ክብል ይደሊ፣ ገሊኦም ኣዴታት፣ ናይ ስንኩል ቆልዓ፣ ታሴራ ዘለዎን ከዓኒ እቲ ቆልዓ ምስአን ጥራይ እንድሕር ኣሎ እዩ ብነፃ ክዝውራ ዝፍቀደለን። እዚኣ ከዓ ኣገዳ